ላዕለዎት ኣዘዝቲ ሓይልታት ትግራይ እቲ ብመሰረት ውዕል ፕሪቶርያ ዝተመስረተ ግዝያዊ ምምሕዳር ዝተዋህቦ ሓላፍነት ብግቡእ ኣይፈጸመን ብምባል ምትዕርራይ ክግበረሉ፣ ዝደኸሙ መራሕቲ ድማ ክትክኡ ከም ዝወሰኑ ኣፍሊጦም። እቶም ንርእሶም መራሕቲ ሰራዊት ትግራይ ብምባል ጠቒሶም ዘለዉ፣ ኣብ ዝሓለፈ ኣርባዕተ መዓልታት ድሕሪ ዘካየድዎ ጽዑቕ ኣኼባ፣ ሎሚ ሓሙስ ብመንገዲ ኣፈኛኦም ገብረ ገብረጻድቕ በዓል 13 ነጥብታት መግለጺ ኣቕሪቦም ኣለዉ። ብጀካዚ እቲ መግለጺ፣ እቲ ውሱንን ንጹርን ተልእኾ ሒዙ ዝቖመ ግዝያዊ ምምሕዳር ተልእኾኡ ብግቡእ ኣይፈጸመን ጥራይ ዘይኮነስ፣ ኣገዳሲ ስልጣን ዝነበሮም ኣመራርሓን ኣባላቱን ካብ ተልእኾ ወጻኢ ረብሓታት ህዝቢ ንጎኒ ብምግዳፍ፣ ብኣንጻሩ ክሕደት ከም ዝፈጸሙን መሳርሒ ረብሓ ሓይልታት ወጻኢ ኮይኖም ኣለውን ብምባል እውን ከሲሱ ኣሎ። እቲ ሓይልታት ወጻኢ ብምባል ዝጠቐስዎ ኣካል ግን ኣየነጸሩን። ኣብ ትግራይ ኣብ መንጎ ኣባላት ማእከላይ ኮሚተ ህወሓት ብዝተፈጥረ ምምቕቓል፣ እቲ ውድብ ኣብ ክልተ ተመቒሉ ጥራይ ዘይኮነስ፣ ጌታቸው ረዳ ዝመርሖ ኣብ ግዝያዊ ምምሕዳር ክልል ትግራይ ዘሎ ጉጅለ፣ ካብቲ ካልእ ዶክተር ደብረጽዮን ዝመርሖ ነባራት መራሕቲ እቲ ውድብ ዝሓቖፈ ጉጅለ፣ ዕንቅፋታት ስራሕ ከጋጥሞ ከም ዝጸንሐ ብተደጋጋሚ ክገልጽ ጸኒሑ እዩ። እቲ መግለጺ፣ ህሉው ፖለቲካዊ መድረኽ ትግራይ ብኣውራጃውነትን ከባብያውነትን ተመቓቒሉ ኣብ ከቢድ ቅልውላው ከም ዝርከብ ብምጥቃስ፣ ብሰንኪ ውድቀት ስትራቴጂካዊ መሪሕነት ረብሓታት ህዝቢ ንጎኒ ተገዲፉ፣ ምጥቕቓዕ ቀንዲ ውራይ ኮይኑ ከም ዘሎ ኣነጺሩ። እቲ መግለጺ፣ ኣብታ ክልል ልዕልና ሕጊ ከም ዘየለን ብሰንኩ ሰላማዊ መነባብሮን ድሕነት ህዝብን ኣብ ሓደጋ ከም ዝወደቐን ብምምልካት፣ ሰረቕትን ገበነኛታትን ዕድል ዝረኽብሉ ኩነታት ከም ዝተፈጥረ እውን ኣቐሚጡ። ንማዕከናት ትግራይ እውን ዝጠቐሰ እቲ መግለጺ፣ ገለ ሜድያታት መሳርሒ ውልቀ ፖለቲከኛታት፣ መሳርሒ ሓይልታት ወጻኢ እውን ይኾና ምህላወን ከሲሱ። እንተኾነ፣ ኣየኖት ማዕከናት እየን እቲ ናይ ወጻኢ ሓይሊ ዝበሃል ዘሎ ወገንከ ብንጹር እቲ መግለጺ ኣይረቑሖምን። እቲ ኣብ ዝበዝሐ ክፋሉ ንሕመቕ ግዝያዊ ምምሕዳር ክልል ትግራይ ዘጉልሐ መግለጺ ሰራዊት ትግራይ፣ እቲ ምምሕዳር ዕድመ ስልጣኑ ከናውሕ ይጽዕር ምህላዉ እውን ወቒሱ ኣሎ። ነቲ ኣብ ዕንይንይ ከም ዝርከብ ዝገለጾን ዝደኸመን ተልእኾኡ ዝረስዐን ግዝያዊ ምምሕዳር ንምሕያል መራሕቱ ክትክኡ ከም ዝግባእ እውን ኣስሚሩሉ። በዚ መሰረት ድማ፣ ነቲ ኣብ ዝሓለፈ ነሓሰ ዝተኻየደ መበል 14 ጉባኤ ህወሓት ኣፍልጦ ዝሃበ መሪሕነት ሰራዊት፣ ብመሰረት ውሳነ እቲ ጉባኤ ምምዕራይ መሪሕነት ግዝያዊ ምምሕዳር ክግበር ጸዊዑ ኣሎ። እቲ ብቦርድ ምርጫ ኢትዮጵያ ኣፍልጦ ዘይተዋህቦ ጉባኤ ህወሓት፣ ምክትል ኣቦ ወንበርን ግዝያዊ ምምሕዳር ክልል ትግራይን ጌታቸው ረዳ ዝርከቦም ልዕሊ 17 ኣባላት ማእከላይ ኮሚተን ካብቲ ጉባኤ ንርእሶም ከም ዘግለሉ ኣይርሳዕን። ኣብቲ ጉባኤ ኣቦ ወንበር ኮይኑ ዳግም ዝተመርጸ ዶክተር ደብረጽዮን፣ ካብ ጽባሕ እቲ ጉባኤ ኣትሒዙ ፈራሚ ውዕል ፕሪቶርያ ህወሓት እዩ፣ ልዕሊ 50 ሚእታዊት ግዝያዊ ምምሕዳር ክልል ትግራይ እውን ናይ ህወሓት እዩ፣ ስለዚ ዝደለናዮ ሰብ ክንምድብ ንኽእል ኢና ክብል ተሰሚዑ እዩ። ተመሳሳሊ ቃና ዘስምዐ መግለጺ ናይ ሰራዊት ትግራይ እውን፣ እቲ ጉባኤ ዘካየደ ህወሓት ግዝያዊ ምምሕዳር ትግራይ ንምትዕርራይ ዝወሰዶ ውሳነ ብዘይ ወዓል ሕደር ክትግበር ድጋፍና ንገልጽ ኢሉ። ምስዚ ተተሓሒዙ ኣብቶም ንሰራዊት ዝውክሉ ኣባላት ካቢነ ገምጋም ብምግባር እምነት ኣብ ዝሰኣነሎም ምትዕርራይ ከም ዝገብር እውን ውሳንኡ ኣፍሊጡ ኣሎ። ንኹሉ እቲ ኣብ ዝተመዛበለ ህዝቢ ዝወረደ ኣደራዕ ይኹን ናብ መረበቱ ክምለስ ዘይምኽኣልን ሰራዊት ንምድኻምን ንምጽላምን ዝግበር ወፍሪ ክከላኸል ዘይከኣለ ብምባል እውን ንግዝያዊ ምምሕዳር ብኽሕደት ከሲስዎ ኣሎ። ኣድላይነት ግዝያዊ ምምሕዳር ከም ዝተቐበለ ዘነጸረ እቲ መግለጺ፣ እቲ ምምሕዳር የተኩረሉ ኣሎ ኢሉ ዝጠቐሶ መስርሕ ጽገናን ለውጥን ኣድላይነት የብሉን ኢሉ። ብጀካዚ፣ መሪሕነት ሰራዊት ኣብ ዝተፈላለዩ ክጠሓሱ የብሎምን ዝበሎም ጉዳያት ብምቕማጥ፣ ኣድላዪ ኣብ ዝኾነሉ ምትእትታው ከም ዝገብር ኣጠንቂቑ ኣሎ። ኣብ ትግራይ ኣብ ዝተፈላለየ ከባቢታት ስእነት ጸጥታ፣ ዓመጽ ደቂ ኣንስትዮ፣ ስርቂ፣ ቅትለት፣ ዘይሕጋዊ ምስግጋር ሰባት፣ ዘይሕጋዊ ዕደናን ወራር መሬትን ስርቂ ሓጺነ መጺንን ገኒኑ ከም ዝጸንሐ ዝፍለጥ ኮይኑ፣ ነዚ ዝጠቐሰ እቲ መግለጺ ከኣ ተሓታትነት ከረጋግጽ ምዃኑ ቃል ኣትዩ ኣሎ። ግዝያዊ ምምሕዳር ክልል ትግራይ ኣብ ውሽጢ ሓይልታት ትግራይ ዝርከቡ ውልቀ ሰባት ኣብቲ ክልል ብዝፍጸም ዘሎ ዘይሕጋዊ ምስግጋር ሰባትን ዘይሕጋዊ ዕደናን ክኸሶም ከም ዝጸንሐ ይፍለጥ። እቶም ኣብ ከምዚ ተግባራት ከም ዝተዋፈሩ ዝተለለዩ ሰባት ዘለውዎ ቦታን ሓላፍነትን ብዘየገድስ፣ እቲ ሰራዊት ብሕጊ ተሓታቲ ክገብሮም ምዃኑ ኣተሓሳሲቡ እዩ። ብጀካዚ እውን ግዝያዊ ምምሕዳር ክልል ትግራይ ነቲ ተፈጢሩ ዘሎ ኩነታት ፖለቲካዊ መፍትሒ ዘደሊ ብምባል ኣመኽኒኻ ዝግበር ኢድ እታውነት ከም ዘይቅበል ኣስሚሩሉ ነይሩ እዩ። ብዛዕባ እዚ ብሰራዊት ትግራይ ተወሲዱ ዘሎ ውሳነ ግን ብሕጂ እዩ ግብረ መልሲ ክህበሉ። የመናውያን ጉጅለ ሑቲ ሒዞሞም ንዝጸንሑ ባሕረኛታት ከም ዝለቐቑ ኣፍሊጦም። እቶም 25 ባሕረኛታት ኣባላት ናይታ ኣብ ሕዳር 2023 እቶም ዕጡቓት ዝሓዝዋ ጋላክሲ ሊደር ዝተባህለት መርከብ ጽዕነት እዮም። እታ ዜጋታት ሜክሲኮ፣ ሮማንያን ቡልጋርያን ዩክሬንን ዝኾኑ ባሕረኛታት ዝነበርዋን ባንዴራ ባሃማስ ዝተሰቕላን መርከብ ካብ ቱርኪ ተበጊሳ ናብ ህንዲ እናተጓዕዘት እንከላ'ያ ብሄሊኮፕተራትን ጀላቡን ኣብ ዝተኻየደ መጥቃዕቲ ሑቲ ኣብ ትሕቲ ቁጽጽር እቶም ዕጡቓት ዝኣተወት። እቲ መጥቃዕቲ ንትካላት ትካላት መጓዓዝያ ባሕርን ማሕበረሰብ ዓለምን ዘሰንበደ ክሳብ ዝቐረበ እዋን እውን ዝቐጸለን እዩ። ናይቲ ጉጅለ መደበር ቴሌቭዥን ዝኾነት ኣልመሲራ ኣብ ዘውፅኦቶ ጸብጻብ እቶም ባሕረኛታት ናብ ጎረቤት ሃገር ዖማን ተረኪቦም ኣለዉ ኢላ። እቲ ስጉምቲ ንቓዛን ነቲ ኣብ መንጎ እስራኤልን ሓማስን ዝተበጽሐ ምቁራጽ ተጻብኦታት ዘለዎም ደገፍ ንምርኣይ ዝተወስደ ምዃኑ ላዕለዋይ ቤት ምኽሪ ሑቲ ገሊጹ ኣሎ። ሃገራት ናይቶም ባሕረኛታትን ውድብ ሕቡራት ሃገራትን ንኣዋርሕ ብዘካየድዎ ዲፕሎማስያዊ ጻዕርታት ክፍትሑ እዮም ክኢሎም። ዋና ጸሓፊ ዓለም ለኻዊ ውድብ ባሕሪ ኣርሴኒዮ ዶሚኒጎዝ ኣብ ዝሃቦ መግለጺ እቲ ንኹላትና ዓቢ ሩፍታ ዝፈጠረ ህሞት እዩ፣ እቶም ባሕረኛታትን ስድራ ቤቶምን ጥራይ ዘይኮነ ንመላእ ማሕበረሰብ መጓዓዝያ ባሕሪ ክብል ሓጎሱ ገሊጹ ኣሎ። ኤርትራ ነቲ ኣብዚ ዝሓለፈ ቀረባ መዓልታት ምስ ምምላስ ፕሬዚደንት ትራምፕ ናብ ስልጣን ፕሬዚደንትነት ኣሜሪካ ከምኡ ድማ ምስ ምትሓዝ መራኽብ ኣዘርባይጃን ብኤርትራ ብዝተሓዝ ዝወፀ ዜናታትን ዝተፈላለየ ትንታናታትን ቅብጸት ነዳያት ዘጉልሐ ዕቡድ ዘመተ ብምባል ግብረ መልሲ ሂባትሎ። ኣብቲ ሚኒስትሪ ዜና ኤርትራ ብመንገዲ ዕላዊ መርበብ ሓበሬትኡ ዘርጊሕዎ ዘሎ ግብረ መልሲ ወርሓት ግንቦትን ሰነን መስከረምን ብኤርትራውያን ወቕቲ ኤሪ ኢንፍሉዌንዛ ተባሂሉ እዩ ዝጽዋዕ። ኣብ ልዕሊ ኤርትራን ወረጃ ህዝባን ድንቂ ታሪኻን ዕዉት ምራሽኣን ዘዘንብ ዘመተ ምስይጣን ጻዕቒ ዝውስኸሉ እዋን እዩ። እቲ ምኽንያት ርዱእ እዩ። እተን ወርሓት ህዝቢ ኤርትራ ኣብ ውሽጢ ሃገርን ወጻእን ንበዓል ናጽነቱ፣ ዝኽሪ ሰማዕታቱ፣ ምጅማር ብረታዊ ቃልሱ ብልዑል ባህታን ፍስሃን ብውዕዉዕ ሃገራዊ ስምዒትን ምዕሩግ ኣገባባትን ዝጽምብለለን ኮይነን ድምቀት ናይ ዝጽምብላት እዚ ንፈተውቲ ህዝቢ ኤርትራ ጸባ እናስተየ ንተጻባእቲ መርዘን ዘልዕል ኮይኑ ምጽንሑ ዝፍለጥ እዩ። ዘለናዮ ቅንያት ምስ ምምላስ ፕሬዚደንት ትራምፕ ናብ ጻዕዳ ገዛ ኩሉ በብዝመስሎ ኣተኩሮ ንምስሓብ ኣጠማምታ ንምጽላው ሸበድበድ ዝብለሉ ዘሎ ህሞት ምዃኑ ርኡይ እዩ። ምስዚ ተኣሳሲሩ ካብቲ ልሙድ ወቕቲ ኤሪ ኢንፍሉዌንዛ ወጻኢ ታሪኻውያን ተጻባእቲ ብመንገዲ ናይ ሓሶት ዜናን ዝንቡዕ ጽዋን ትንታነታትን ዕላምኦም ካብ ማንም ስውር ዘይኮነ ጠቐንኦምን ኣዕሪጎሞ ይርከቡ። ከም ቀሊል ኣብነት ኣብ ዝሓለፈ ሰሙን ብስም ሓደ ዕሱብ ግዳዮም ዝተፈነወ ምስ መራኽብ ኣዘርባይጃን ኣቋሪኑ ንኤርትራ ከም መጋበርያ ኢራን ዝጥቅን ዝሃቀነ ዝንቡዕ ትንታነ ምጥቃስ ይከኣል። እዚ ብስም ሓደ ግዳይን ዕሱብን ዝተዘርግሐ ሕሱር ሓሶትን ጠቐነን ብቐንዱ ንመሰይጠኒ ተባሂሉ ብዓበይቲ ትካላት ስለያ ከም እተፈብረኸን ከም እተጋወሐን ኣእምሮ ዘለዎ ኩሉ ክስወሮ ኣይክእልን እዩ ድሕሪ ምባል ሚኒስትሪ ዜና ኤርትራ ኣብ ግብረ መልሱ ቀጺሉ ክፍለጥ ዘለዎ እዚ ንዓሰርታት ዓመታት እዛን ሰብ ዘረብረበ ፍሉጣት ዝዋናታቱ ፍሹል ዘመተ ምስይጣን ንባህልን እምነትን ናይዛ ኣርኣያ ሃይማኖታዊ ስኒት ዝኾነት ሃገር ይኹን ዕላማታት ሃገራዊ ኣገልግሎት፣ ተዓዋትነት ሃገራዊ ልምዓትን ስትራቴጂኣ ክዕብልሎ ከናሽዎን ዝኽእል ኣይኮነን። ኣብ ዞባውን ጂኦፖለቲካውን ዝምድናታት ዝቐርብ ዜና ሓሶትን ዝንቡዕ ትንታነን ድማ ሓቂ ክቕይር ዝከኣሎ ኣይኮነን። ዘይንቕነቕ መርገጽን ሞራላዊ ድምጽን ኤርትራ ኣብ ጽኑዕ ሕልና ፍትሕን ሰላምን ዝቖመ ብጀካ ዓለማውን ዞባውን ምርግጋእን ስኒት ህዝብታትን ካልእ ዕላማ ዘይብሉ ድሙቕ ከም ጸሓይ ቀትሪ ስለ ዝኾነ ብምባል ሚኒስትሪ ዜና ኤርትራ ንመጀመርታ እዋን ምትሓዝ መራኽብ ኣዘርባይጃን ብኤርትራ ዝጠቐሰሉ ምስኡ ዝተሓዝ ንዝተዘርግሐ ትንታነታትን ካልእ ዜናታትን ግብረ መልሲ ሂቡ ዘሎ። ከም ዝፍለጥ ምስ ምምላስ ፕሬዚደንት ትራምፕ ናብ ጻዕዳ ገዛ ኣብ ምምሕዳሩ ከም ናግቲቦር ዝኣመሰሉ ንኣካይዳ ኣብ ኤርትራ ዘሎ መሪሕነት ብተሪር ዝቃወሙ ናይ ቀደም ሰበ ስልጣን ደጊሞም ናብ ስልጣን ተመሊሶም እዮም ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።